ከኤርትራ መጣላችሁ አድግን ገበልን ከዋን ሰሪሐኔ ሐለፈለኒ ሕቶለኒ ዛ ሕቶ ዚያ ዝመለሳ ዊ ንዓኩ አቦ ካሪብልካ ላኪ ሻደ ሰላም ከመይት ሆኖ ጋይስ ካፊሊን ሎማ አንተ ከባህድሽ ቪዲዮ ተመይስና አላ ነይ ሎማ አንተ ቪዲዮ ነይ ሎማ አንተ ለስናኻን ስታከው ቪዲዮ ታታለው ንዑም ክሪሚና ገሌም ከመህርናም ገሌን ካኸዘና ጉዕናም ከምትልሙት ስለዚህ ኸሳ ፋይናል መደም ሳይጽንሑ ቅድሚው ግን ሕቶለኒ ዛ ሕቶ ዚያ ዝመለሳ 1000 ብር ተዓዋታይ ከሆን ዛ ሕቶ ዚያ ዝመለሳ 1000 ብር ተዓዋታይ ከሆን ኣብዚ ዝተፈላለየ ዘለኹም ሃገር ማለት እዩ ኣይትና ዓቋ ተሳተፉ ኣይትናሓቆ እዛ መደብ እዚኣ ወይ ከምዚ ዓይነት ሕቶታት ኣብ ካልእ ዩቲበራት ይርዮ ኣብ ካልእ ቻነል ይርዮ ግን ጠቃሚት ክትከውን ስለትኽእል እየ ብዚ መደብ እዚ እትያ ምክንያቱ ብዓይኒ ስነ ጥበብ ክኾን ይኽእል እዩ ብዓይኒ ስፖርት ክኸውን ይኽእል እዩ ብዓይኒ ዝተፈላለዩ ዓውዲ ኣፍልጦ ስለትህብ ንፀለውቲ ሰባት ኣፍልጦ ስለትህብ ዛስዋይ ናብዚ እትዋ ዘለኹ ወይከዓ ናብዚ መደብ ዘቅርባ ዘለኹ ማለት እዩ ስለዚ ናብ ናይ ሎም ዓንቲ ሕቶ ይንኽድ ናይ ሎም ዓንቲ ሕቶ ፊልም እያ ናይ ሎም ዓንቲ ሕቶ ፊልም እየ ካሓተኩም እታ ፊልም ሃይላይት ክርእኩም እየ ንስኹም ከ ኣርስተታ ፊልም ክትነብሩ ኒኹም ኣርስተታ ፊልም ኣብ ኮመንት ክትፅሕፍሉ ኢኹም ካብኣቶም ዝመለሳ ብራንደምሊ ቾይስ ገይረ ከዓኒ ወይከዓ ካብቶም ኣብ ኮመንት ዝመለስኩማ መሪፀ ከዓኒ ሓደ ሰብ ተዓዋቲ 1000 ብር ክኸውን እዩ ማለት እዩ ስለዚ ናብ ናይ ሎም ዓንቲ ሕቶ ንኽድ ፊልም ኣቦይ ተጋዳላይ ተጋድሎ ሓርነት ነይሩ ማለት ዲ ዊ ንዓኩ ኣቦ ካሪብልካ ንኣቦይ ወላደየ በዕለ ቀቲልየ ነይረ ማለት ዲ ፔስካ ወዲ ሰበይቲ ኢኻ ኣነ ብዓለም ኩሉ ክስደቀይ ከምዚ ክተማታ ኮሌጅ ተዓፂምካ ዓብ ወላዲት እንደ ግዲ ጀመረ ብሎኮ ሳሕል ኬንኬን ጉርባዓን ሰባታት ኣታ ነዚ ከደት ብብሎኮ ኣስመራታት ላኪ ሻደ ትጋደል ትደሊ ወላላ ቀልጢፍ ቃጢ ከተበገስ ኖ ኣብዝ ሓለፈ ግዜ ተክነይ ኩንታን በሊዕኹም ውፅእ ኢለኩም ነረ ክክልተ ኹንታን ሓለፍ ንስኻ ወዲ መምርፃ ኢኻ ኣነ ከይፈለጥኩ ኣብ ድኳነ ሽጉጥ ኣቕሚት ክናሪስ ኣንኮራኻ ብላዓል ትኾናለ ስለዚ ጋይስ ናይዛ ዝረአኹማ ፊልም ኣርእስታ ኣብ ኮመንት ፀሓፍለይ ካብቶም ዝመለስኩማ ኸዓኒ ራንደምሊ መሪፅና ተዓዋታ 1000 ብር ክንገብሮ ኢና መን ከም ዝተዓወታ ኸዓ ኣብ ዝቕፅል ቪድዮ ወይከዓ ኣብ ዝቕፅል ናይ እኩብ ቪድዮታት ኣብ ዘዳልወሉ መን ከም ዝተዓወተ ክነግረኩም እየ ስለዚ ናብ ናይ ሎም ዓንቲ መደብ ንኽድ ለትስ ጎው ቺፖ ካፊሊ ሰላም ጋርክ አብሮ ሰላም ለሃና ታንታ ሰላም ሊ ታበና እሺ እንደ ቆጻራለት ማንቱ ወሰላት ማን ጸጋኝ ማለት ነው ሰላም ጸጋማና ማለት ሰባ ገለገሽስ ሰባ ገሽስ ብድሪዩ አንተ ዳን ሰባ ሀዳ ሀጃት ማላ ሰውልሽ ተወዲና ሜዲ ድሪገር እርማለዋ ቃውሞ ከምዘይ ፀንሐ ወዲሽኹም ኣለዎ ማን ብሮ ኣነ ኣርባዕተን ፅቡቅ ያካር ቀልጥፍ እያ ሰሓበና ቢና ደሓን ዲኻ ኣቢና ኣታ ውለካ ዶ እንታ ዓይነት ደቂስ ደቂስካ ዝሓሽ ኣድራሻ ገዛ ርዩ ምንታይ ትደልና ረበ ፅቡቅ ያርካ ሞንታይ ዳኻ ነዚ ኣድራሻ ገዛይ ናበይ ትክለልካ በርሳ ኣታውላካ ዶ ኣድራሻ ገዛ የርየኒ ኣሎ በሬ ጥራ ከይትብለኒ ኣብ ሪሖም ዝደ ናይስ ኣክቲንግ ገላ ዓይነት እዛ ደርፍስ ኩላ ትኸላ ኩና ማርያ ዛጓል ሪዛልት
Don't wake me up, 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 up. Don't wake me up. Don't wake me. Don't wake me. ግጥም ጥራይ እስካት መጽኾለ ኸና ውድድር ያዚያ አንደኛው ደግሞ ጀርባ ከፊት ያለችው ነው ሐኪያ ካስከ በመሐረኛ ሐኪያ አንድ ደግሞ ነቶም ዘይ ቁርብ ነቶም ዘይ ተሰሙ እንዳትረጉም ግሬዴ መዳኒት ቤት ሰብሮ ገባ ሌባ ነው እሺ ገባ ቢያይ ሳኒታይዘር የለም ቢያይ ማስክ የለም ቢያይ የራስ መታት መዳኒት የለም ቢያይ አልኮል የለም እንዲህ ዞር ሲል እንዲህ ቋንጣ ተሰቅሏየ ገባ ብድቀሩ ሰራቀስን ፋርማሲያት ንብረት ካይጸነሁናው አልኮል አይጸነሁን ሳንታይዘር አይጸነሁን ወላ መድሃኒታት ግለስ አይጸነሁን ሹዑ አብቲ ጥቁቁ ግን ስተሰጥ ቋንጣሪዩስ ንዑ በልዐሎ ቋርግ ቋንጣን ጥርግ ጋርጎ እሺ ቀስ ብሎ ሊወጣ ሲል ጽሁፍ አየዛጋ ግርዛት ክፍል ይል ነግርዛት ክፍል ይጸንዩ እሺ ዘዓባ ማሐረኛ ምትርጓም ካመጸና ሐስክ ናይ ሳንዲሽ አማርኛ ሳኔ ያሽ ትርጉመልካ ወይ ወርጽ እጽ እጽ ብሩም ወደይሲ አማርኛ ስካባይ ለዓለተ እስካ ያራይ ምንምባስ ትግል ዲኻ ክትብል ማማርኛ እንታይ ትብል ምንምባስ ወ ምንምባስ ይግጥማኒ ወ ማንበስ ትችላለ ወይ እያትባል ወጥ ዳንሱ ወ አጥደለ ግዛስ ከመይገካ ማንበስ ዋ ወልጣን ደ አስናቀ መርካቶ ይወዙ ከመይገካ ተጣይቅ ዋ ካብነ ፋሪት ወርድለ አረ ሰንክረክበ እኔ ሰንጋል ይባላላችሁ ከኤርትራ መጣላችሁ ወንድም ይፈልጋላችሁ መርካቶ የሚባል ሰፈራችሁ ቢን ነው ወንገዳችሁ ሁሉ ዳቹቹ ሁላ ተወደ መርካቶ ወጤ አመርካቶ ጋ እንደምን ዋላችሁ አስናቀ ጥላሁን ታቃላችሁ እዚህ ነው ሰፈራችሁ ወዴት ነው ቤታችሁ ሁሉ አቴ ያጠፉ አዳባባ አማርኛ ዳሰባብኛ ኖራ አማርኛስ ግርም ታውቃላችሁ ታውቃላችሁ ሐራይስከ ከተመጽ ከለኸስ እንት አፈክት ማላል አንዲሽ ናይስ ኮሜዲ ኒራዚያ ምኽሪኻ ምኽሪ ዝገርማኩም ሰሪሕካ ጥራይ ኮነ ዝሐልፍ ኣብዚ ግዜ ዝሓስብካዩ ኣድግን ገበልንካዋን ሰሪሕነ ይሓልፈለኒ ስማርት ኹን ከምቲ ኣብ ስራሕ ተጥፍኦ ግዜ ስራሕ ኣውሽጥኻ ድማ ኣማዕብን ናትካ ዋጋ ኣኽብሮ ዳያሞንድ ክቡር ክቡር ዝኾነ ኣልማዝ እኮ ክብሪ ስለ ዘለዎ እዩ ዝኽበር ንስኻ ድማ ክብሪ ክህልወካ ተኾይኑ ብፈሳሕሳሕ ብትዕቢት ብገተርተር ኣይኮን ናትካ ቫልዩ ናትካ ዓቕሚ ናትካ ፍልጠት ኣዕብዮ ብቓል ዘይኮነስ ብተግባር ናይስ ገላ ዓይነት ምኽርያ እዚያ ኣላሁ ኣክባሩ Okay, what do you have today? Oh, she has some Okay. Aw, that's so cute. I'm sorry. It's like, I'm sorry. The level of from this child. The level of disgust. What? Disgust. Oi, Zana. The F41 category. ፊልተር ሊናይ ቲክቶክ ፍሬሱን አይደለም ፍሬያለ እዛ አይቆራም ለይላ አይደለም አያኛው ቡና
لا اله الا الله لا اله الا الله زرو وصاكمان هاي زغل عقاز دنقصت الفيديو ابني اديو مغابر يزلو ستيل زهوني يكون زرارو سبكا زيله ساز گایز نارو معن مدرب زمسل نیرون دحفتی خمو لایک کبرو این سابسکرایب کسابنیکس مدرب نرخو پیس